እግዚአብሔር አምላኸይ ምስጋና ክብሪ ዕቤት ስግደት ስምካ ይኹን። እግዚአብሔር አምላኸይ ስኻ ሰናይ ኢኻ ምሕረትካ ንዘለዓለም ይነብር። ቅዱስ ኣቦ መንፈስካ ደግፈኒ ግልያኻ ኣብ ቅድሜኻ ደው ኢሉ ኣሎ። ተደግፈኒ ተሕግዘኒ ኣቐዲመ መስግነካ ትፈትዎ ወድኻ ብስም ኢየሱስ ኣሜን። እዚ ወንጌል ሰላም መልዓለም ኣገልግሎት ወንጌል ሰላም ወንጌል ብስራት እዩ። ንየማን ጸጋም ንነይ ዘይብል ጽኑዕ ዕላማ ዝሓዘ 1 million souls for Christ. One soul in one nation at a time, anywhere in any place, at any cost and sacrifice. ብዝብል ጽኑዕ ዱልዱል መርሖ ተመስረተ ሚኒስትሪ እዩ። ክብሪ ንስሙ ይኹን። ናይ ሎሚ መልእኽቲ ኣርእስቲ ፈሪሃ እግዚአብሔር ፈሪሃ እግዚአብሔር ፍርሃተ እግዚአብሔር ንኣምላኽ ምፍራሕ ሓለፋ ኩሉ ስልጣን ሓለፋ ኩሉ ማዕረግ ሓለፋ ኩሉ ፍልጠት ሓለፋ ኩሉ ጥበብ ብቐዳማይ ስራዕ ፍርሃተ እግዚአብሔር ኣብዛ ሓለፈ ኣስታት 3 ወርሒ ኣስታት 115 ነጥብታት ርኢና ካብ ቀዳማይ ክፋል ክሳብ መበል 23 ክፋል። ሎሚ ኣብ መበል 24 ክፋል ካብ 116 ክሳብ 120 ዘሎ ነጥብታት ክርኢ ይደሊ ብዛዕባ ፍርሃተ እግዚአብሔር። ደጊምና ዝረአናዮ ኮታ ዘይስልችወና ብዛዕባ ውልቀ ሰባት ንኣምላኽ ዝፈርሑ ብስሞም ኣምላኽ ኣብ መጽሓፍ ቅዱስ ብዛዕባኦም ተዛረበ። ተቐዳማይ ዝረአናዮ ኢዮብ መንፈሳዊ ቅንኢ ኣብ ልብኻ ዝሕድር ንኣምላኽ ዝፈርሕ ሰብ ቁኑዕ ካብ እከይ ካብ ክፉእ ዝረሓቐ እዚኣ ትመስል የልቦን ኣዝያ ክብ ዝበለት ማዕረግ ምስ ስምካ ምስ ስመይ ክትኸይድ ዝደልያ አብርሃም ሪናዮ አብርሃም ብዙሕ ውርድ ምስ በለ ዳሕራይ ግና ፍጥረት 22 እግዚአብሔር ከባድ መራር ዝኾነት ንወድኻ ነትፈቶ ወድኻ ይሳቀሲ ሰዋ አለ ይብሎ ሓራይ ከመይሊ ንዓኻስ ነቲ ዘፍቅሮ ኣምላኽ ከመይሉ ድኽሎ ሽዑ ተሓሳብ ክሕፅሮ ክገብሮ ኢሉ ስፈተነ አብርሃም ሕደግ ንኣምላኽ ከም ትፈልጥ ሕጅ ፈለጥ ክብሎ ከምቲ ንሱ ዝርድኦ ገይሩ ኣብታ አብርሃም ወዲ ይስሐቅ ክስዋዕ ኢሉ ፈተነላ ቦታ እግዚአብሔር ወዲ ኢየሱስ ክርስቶስ ኣብኣ ሓደ ወዱ እምብሰ ዘይበላ አብርሃም እግዚአብሔር ድማ ሓደ ወዲ ኢየሱስ ክርስቶስ ሕሊፉ ሃቦ ዳሕራይ መንእሰይ ዮሴፍ
منأسي يوسف بتبعت أنا نأملاخ فريحة كل كله أب لفترات 4 قلتن فقدي تشمونته زربات رأي نبرن بقبري فترة 3 شعتن فرشعته حان سبيتي بإتفار تبهل أو قبسي سواء سرح مسكده نعم زي حرس زي نقص سواء يلن أي فالكن إذا خفوا نقر أبقى المعاملة كم يلخ قوره أكي مال السيو خفوا نقر كم دم نهميا رينا نهميا رافع حمشته فقري ست حمشته قدما يزنبروا سبات ما راح تشبع منتي تهزبي يخبروا لنا برو يلو إيه إنجيران وينن أمسنا بلو 4 مسكال برور أمسنا بلو ورتهم أبت تيام نور قلاوهم أبت هزبي سلت إنا منورو أنا كنا نعم لا سلت فرح كمو أي كبركم طعي مراحي مسؤول اللون طعاتي خونو شعور نهم ياتعي سلنبرة نعم لا فرح سلنبرة كلهم مسؤول صرحوا تختبع يرسالم تهنز هنت نعم لحظة يفرح مراحي كاب قبل جميركا كساو حقر مراحي أب تحتي زلو دماني آساري يسعبو نوزي قويتا يسوس ويليخم يقولوا لنا أبلو قاس شوعته كمان عشتو خيتا سحتوهم معان كفو يتخونوا ويليخم دحري مرينا حنانيا أبت جزء نهميا يرسالم قصر صرح له زنبر أيو حاو يرو حاو حناني زبهال جناخه ني حنانيا أبت قصري حلاف زجورو بغنيات كزارب كله حنانيا حلاف كل مسقطو أمون نعم لحد ما صفرح سلازي شمكوه أزاز جبركوه زي انكلتين زي فلالا إدم قانتين أمون نعم لا صفرح حيرن زخدا بحراي مرينا أوبديا زبهل زود ما زجر منيو أدم أنا قصات تشوم أنت فقدي سلسته ستخلته عاب تحتي عزي أكوي زخوانه كفو مراحي نقص أكاب سرح زنبرة نجازو خلو أزاز زنبرة السكن النبي إلياس زاروا خلو أنا كامل سنة جمري نعم لا فرحي حرامرينا نو ما هيك مسكي مسولو أملاخ فرحات أملاخ تدريخو مركب سرحي لنا أب إبراهيم سلطة 6 حدا فرشوعته كم سمورينا سمعون زبهال علم السجابة أبي رسول من بريرو لو أسكلته إسرائيل حمشتن مصباي مصنع إسرائيل صب زنبرة أملاخ زفرحي لنا مام فاسكودس سنبرة دحري مرينا كل تانستي شفران وأز بحلا ساعة حدث شوعته زين محرست إبراهيم نيران نقص أزيو كفوز خونه حق يوص أواجي وجه أودات خينم قتلوا نب حردي إذا حلو أول تخينن جن حدا جان نساتن جنا نأملاخ تفرحة خمو أي كبران كابت الرئة زفرح زفان فرونسي زي الرئة زفان أملاخ فرحة دحراي انتهي نرئي بزو حزبي أبي يرسالم نأملاخ فرحين يرو قولوا هلا شو قد دخلته نستيفانوس موته نئز كز فرح سبات قبر ويبلنا لمن فرحوا نأملاخ فرح سبات بزحت يوم أملاخ ني فلطو ميم حدا بحدا صحافي جن سبات يلو بزحت زغونو كمون صعت تربعته فقدي تسحدن እግዚአብሔር ህዝቢ እስራኤል ካግብፅ ወጥቶም ከሎ ተዓባይ
ናይ ኢዱ ዝገበረቱ እምርቲ ምስ ረኣዩ ህዝቢ ይብለና ንኣምላኽ ፈርሐ ህዝቢ ኩሎም ህዝቢ ኣይኮነን እዩ ህዝቢ ብዙሓት እዮም ሓንቲ ሃገር ብዙሕ ህዝቢ ንኣምላኽ ዝፈርሑ እንተለዋ ጥዒት እያ እቲ ሞራል ስታንዳርድ ክብ ዝበለ እዩ ዝኸውን ዝኩሉ ቅንኢ ሓሶት ስርቂ ዓሌትነት ኩሉ ዝመፅእ ፈሪሃ እግዚኣብሔር ዘይብሉ ህዝቢ ሃይማኖታዊ ክኾን ይኽእል ሰንበት ክዝምር ይኽእል መፅሓፍ ቅዱስ ክሰብክ ይኽእል ኣብ ውሽጡ ፈሪሃ እግዚኣብሔር ዘይብሉ ሰብ እዚኣ እያ መለክዒት ካልእ ኣይኮነትን እያ እዚኣ መለክዕ ናይ ሓደ ሰብ ኩሉ ዝረኣየ ንጉስ ዳዊት ንጉስ ሰሎሞን ኣብ መክብብ 12 ፍቕዲ 14 ናይ ኩሉ መጨረሽታ ስምዑ ኢልና ናይ ኩሉ ንኣምላኽ ፍርሕዎ ኢሉ እዚ ናይ ነፍሲ ወከፍ ዝተውሃቦ ሓላፍነት እዩ እዚኣ ኢሉ ኣብዛ ሓለፈ ሰሙን ርኢና ነርና ብዛዕባ ምዕዶ ናይ ሃዋርያ ጳውሎስ ንኣምላኽ ዝፈርሑ ኣብ ግብረ 13 ፍቕዲ 16 7 ነገር ርኢና ነርና ሎሚ ምዕዶ ሃዋርያ ጳውሎስ ንኣምላኽ ዝፈርሑ ሰራሕተኛታት ሓላፊ ዘለዎም ልዕሊኦም ሓላፊ ዘለዎም ስለዚ ኣብ ልዕሊኻ ሓላፊ ኣለካ ድዩ ዓምለካ ድዩ ንዓኻ ምዕዶ ሃዋርያ ጳውሎስ ኣብ መጽሓፍ ቆሎሴ ምዕራፍ 3 ፍቕዲ 22 4 13 ክርኢ ይደሊ ቅልጥፍ ኢለ ተቐዳሜቲ ኣቱም ጉዞኣት ይብል ኣብቲ ግዜ እዩ ሮማውያን ይገዝኡ ስለዝነበሩ ጉዞኣት ኢልዎ ኣሎ ግናኸ ብዘመንና ሰራሕተኛታት ኣብ ኩሉ መዳይ ትርከቡ ንኣምላኽ ትፈርሑ ንእዝጊ ትፈርሑ ሰባት ካልእቲ ነቶም ብስጋ ወይተትኩም ዝኾኑ ወይተትኩም ክሉ ዘሎ ናትኩም መራሕቲ ሓለፍቲ ዝኾኑ ኣብ ስራሕኹም ሱፐርቫይዘር ንብሎ ኣብዛ ዓዲ እዚ ኢቱ ሓላፊ ኣብ ልዕሊኹም ዝኾኑ ንኣምላኽ ዘይፈርሑ ክኾኑ ይኽእሉ ግናኸ ነቶም ንኣምላኽ ዝፈርሑ ሰባት እዩ ትምኽሪ ትምዕዶ ነቶም ንኣምላኽ ዝፈርሑ ሰባት ኣቱም ጉዞኣት ኣቱም ሰራሕተኛታት ነቶም ብስጋ ቆይተትኩም ዝኾኑ ሳልሳይ ብገጽ ረአ ንሰባኽ ተብሉ ጌርኩም ዘይኮነስ ሓዙኒ ብገጽ ረአ ንሰባኽ ተብሉ ዘይኮነስ ራብዒቲ ብጉሩህ ልቢ ንእግዚኣብሔር እናፈራሕኹም ተዓምኻ ተሓላፊኻ ንኣምላኽ ዘይፈርሕ ክኾን ይኽእል ጭክን ክኾን ይኽእል እዚ ንሕሰሚዕኻዮ ዝኩሉ ፀቕጢ ካባኻ ወሲዱ ኩሉ ሸክምኻ ወሲዱ ስራሕኻ ቀሊል ክኸውን ይገብሮ ሓምሻይ ብጉሩህ ልቢ ተኣዘዝኩም ምስ በለ ተኣዘዝዎም ሻልሻይ ነቲ ዓስቢ ርስቲ ካብ ጎይታ ከም ትቕበልዎ ሓደ ሰብ ነይሩ 50 ዓመት ንኣምላኽ ዘገልገለ ገና መንእሰይ ከለኹ ኢሉ ስራሕ ሰርሕ ነይረ ኢሉ እኳ ናብ ስራሕ ክኸድ ከለኹ ጎይታ ንዓኻ እኮ እሰር ሰለኹ ይብሎ ንዓኻ እኮ እሰር ሰለኹ ስኻ ነቲ ሓላፊ እየ ነቲ ነተዓዘዘ ግናኸ ልዕሊኡ ሓደ ዓሚ ኣሎ ሓደ ሓላፊ ኣሎ
يسوس بحال نعخا إيه زكاة الله نعخا إيه نابله سرحو قليل قبر له شاوعتي إنا فلتكم تمامتي فلتت الليك أيو رديت الليك أيو نزيه هوسية 4 6 راح 4 فقط 6 حزبي زي فلتت أفعي لك أبصر حخا حد زي ذكرني حد قال سأل حوي سأل لي إيه عمي وي كفويو كتشكن شو لك تقبر دخيليا بلنا أملاك حد بس ساعتي نزع عمخي استبارخيو سألي له شو حيبرنا مسألة يذكرني تحري بزح عامت سبعي خميلو بخم تغيره أملاخي سبات خير زخيل أنا يخون كن سخي يخون كن أملاخيو سلازي نا أملاخي الكخت جزاء خلها خسرح خلها تأزز كلها نصرخ قوري شاملتي اتقبروا وزبله اتقبروا وزبله خلو نا أملاخ نابلكم خو أملاخ عاصمي خم رستي خمويتا خم تقبلوه أودن هشعي نسب زي كونس نقويتا خم تقبروا غيركم نا أملاخ أبسرح ذا خيوسي أنا نا أملاخ سرحتني أيلك تعم خاز زخوني يكون تقبروا خلها حراي من هذا أزاز لني قويتا لني قويتا يا أملاخي السيو عمي السيو ناتي حلقة أودن أسرعي كاب لب قبروه كاب لبي أزيو رديتي يحتت فتأتي حتت بحقي عينو دبر حلو سب أساس حدا نقول خريستوس إيخم تجزئوا زلهم صرحوا زلهم صراحة سيلكا نعم الأخير بقى نسبة أكم نجار تقول رعيو نعم راح تخبر صراحة نعم الأخير كات تقوله أسئلة عسر دخلت دما نتي عماس إذا مراحي عمخا حلق أخا حلافي اللويو أملاخي بحال تزعم مسأس أبكن تزعم مسأو كيف الدقيو فراد الله مالتي دفترت سشمتي ترحم مشتن أبراهام أتا ناي كل مدري فرادي بلو مالتي كل مدري فرادي أولس خلاص بتقص 4 شوعته صادق فرادي بلو صادق فرادي هو منقست أنا عنايا أودن سلسة علو وقصون يبولون نزيو قبر حوارات أساس لا شمونته أبقى من أملاخ علو يلن رومي خلطة أسرت حدا أملاخ سي قصريو يدالون إذن تفريدك ترديكوا فرحة أملاخ نا أملاخ نا فرحة أبسرحة خابت مارر إيه خابت بل قويتان أخي أزكاز الله أخي أزكاز الله سحق إني فرادي إخا فردن نا أملاخيو نو حديكا حنا مفلاي نا أملاخي تصحف الله نو قديفكا نا أملاخ بقروه لبي قتقزو خلها قلو خلها أمانني سقطي كل شخمي كابخا يقللك مخنياتهم تقزو زلخا نأملاخ خمز خونه سرحنا سرحخا أملاخنا أخي أجزاء كزلخو اندابلك أملاخ صقو يبكى سرح دما فوق شخو
እዚ ግን ናይዚ ኩሉ መእሰር እንታይ እዩ ፈሪሃ እግዚአብሔር ፍርሃት እግዚአብሔር ኣብ ልብኻ ክመልእ ከሎ ሓወየ ሓፍተይ ክቡራት ሰማዕተይ ናልባሽ ኣብ ስራሕ ቦታ ዓምኻ ኣዝዩ ንኣምላኽ ዘይፈርሕ ይጭክን ሎሚ ግን እዚ ሰሚዕኻ ፍርሃት ኣምላኽ ዛሓ ሓራይ እንዳበልካ ካብ ልዕሊኡ ኣብ ልዕሊኡ ሓላፊ ከም ዘሎ ኢየሱስ ክርስቶስ ከም ዝኾነ ዓምኻ እሱ እንዳሓሰብካ ክንዮ ተሓስብ በቃ ኣምላኽ እዩ ናተይ ሓላፊ እንዳበልካ እዚዩ ፍልጠት ይሓትት ርዲት ይሓትት እሞ ምናልባሽ ሰላ ሓወይ እዚ ትብሎ ዘለኻ ፅቡቕ እዩ ሰናይ እዩ ግናኸ ምስ ኣምላኽ ሕብረት የብለይን ኣምላኽ ምሕረት ክገብረልካ ይቕር ክብለልካ ምሳይ ዝሓፃር ጸሎት ጸሊ ብርክ ክበል እዳውካ ናብ ሰማይ ዘርግሕ ወየሱስ ኣብ ቅድሜኻ ንቐርብ ኣሎና ብሓጢኣተይን በደለይ ድማ ይእመን ደንግጸለይ ምሕረትካ ኣባይ ይዕዘዝ ወየሱስ ንዓና ብሂወተይ ጎይታይ ክስዕበካ ወሲነ ኣለኹ መንገዲ ብርሃን ክመላለስ ንዓኻ ክስዕበካ ለመወሲነ ኣለኹ ሓግዘኒ ደግፈኒ ስማዕ ሓወየ ፀሊ ካዶ ጽቡቕ ጌርካ ኢየሱስ ዕርፊ ኣብ ኢዱ ሒዙ ድሕሪ ጥምት መንግስቲ ኣምላኽ ኣይበቅዕን በለ መስቀሉ ተሰኪሙ ዘይስዕበኒ ንዓይ ብቑዕ ኣይኮነን መስቀል ሓሰር መከራ ፀርፊ ውርደት ስቃይ ዝሓዘ እዩ ኣብ ክንዳይና ክንዳኸን ክብል ኣብ መስቀል ተሳቂዩ ሰባት ጡፍ በልሉ ብዘንጊ ርእሱ ሃረምዎ ተሳቀየ ሞተ ድሕሪ 3 መዓልቲ ብክብሪ ተስአ ናብ ሰማይ ድማ ብክብሪ ዓረገ ክዓርግ ከሎ ግብረ ሐዋርያት ምዕራፍ 1 ፍቅዲ 11 ተማሃርያት ናብ ሰማይ ክጥምቱ ከለዉ ሃንደበት መላእክቲ ገይጾም ኣቱም ሰብ ገይላን ንምንታይ ኢኹም ኣብኡ ደው ኢልኩም ናብ ሰማይ አንቃዕርኩም ጥምቱ ዘለኹ ከምቲ ሕጂ ናብ ሰማይ ክዓርግ ዝረኣኹሞ ከምኡውን ተመልሹ ክመጽኡ በልዎም እወ ወታ ኢየሱስ ንዮሐንስ ክገልጸሉ ከሎ ራእይ ዮሐንስ 3:11 ራእይ ዮሐንስ 22:11 እነሆ ቀልጢፈ እመጽእ ኣለኹ በሎ ቀልጢፈ ይመጽእ ኣሎ ደወል ክድወል መልእኽቲ ክንፋሕ ኣብ መጨረሻ ምዕራፍ ኣሎና ሓወየ ሓፍተይ ክቡራት ሰማዕተይ ኣሳር ኢየሱስ ሰዓብዎ እታ ግዜ ተወዲአ እያ ናልባሽ ዝሓመምካ ኣብ ዓራት ደቂስካ ብቓንዛ ትሳቐ ዘለኻ ሓወየ ሓፍተይ ኣቦ ኣደ ቆልዑ እግዚአብሔር ኣምላኽና ይፈዋሲ ኣብ ጻት 35:26 ኣነ እግዚአብሔር ኣምላክካ ፈዋሲኻ ኣምላኽ እየ በለ ከምኡውን ኣብ ያዕቆብ 5:4 ትፍወሱ ንሕልኩም ጸልዩ ኣናዓኻ ጸሊ ስኻድ መርዓይ ጸሊ መደብካ ዘርጋሕ እሞ ናብ ቴሌቪዥን ቅርበል ወእግዚአብሔር ኣምላኸኒ ንዓኻ ኣሚነይ እዳወይ ዝርግሐን ኣለኹ ወየሱስ ኣብ ከተማ ኢየሩሳሌም ይሁዳ ሰማርያ ዝገበርካዮ ኣብ ከተማና ክትገብር ይልምነካ ኣለኹ በሰዓት እዚ ሕማም ዘበለ ስቃይ ዘበለ ቃንዛ ዘበለ ብስም የስእ ዘካ ኣለኹ ጠስሚ ኣብ ሓዊ ከም ዝመክኽ ምኽኽ ሓወየ ነፃ ኹን ሓፍተይ ነፃ ኹኒ ብስም ኢየሱስ ሓወየ ሕወ ሓፍተይ ሕወይ ቆልዑ ሕወዩ ናብ ቤት ትምህርቲ ድማ ተመለሱ ብርሃን ኣምላኽ ናብ ገዛኹም እቶ ብርሃን ኣምላኽ ናብ ገዛኺ እቶ ጸልማት ዘበለ ብስም ኢየሱስ ተኣለ ስማዕ ሓወየ ሓፍተይ ኣፍካ ክፈት እሞ ንኣምላኽ ኣመስግኖ ንስኻ ሓንቲ ስጉምቲ ትወስከለኻ ንሱ ድማ 7 ስጉምቲ ይወስድ ንምንታይ ሰናይ ኣምላኽ ስለ ዝኾነ ብኸመይ ፈልጦ ቀዳማይ ወዱ ኢየሱስ ክርስቶስ ኣብ መስቀል ሕሊፉ ሃቦ ኣሎሄ ኣሎሄ ላማ ሰበቕተኒ ክሳብ ዝብል ተሳቀይ ሕሊፉ ሃቦ ንምንታይ ህይወት ክንረክብ ከምኡውን የሱስ ጎይታና መጺኦ ምድሪ ኣብ ግብረ ሐዋርያት 10:38 ካብ ሓደ ቦታ ናብ ሓደ ቦታ እንዳተመላለሰ ጽቡቕ እንዳገበረ
كمون أو مرقس 7:7 تم هزبي حلفة تجرموا كله صبوا جبروا كله صبوا جبروا زي كذا ويتهازي زخ جبر زخ ليلن عاوز هناي تأمن أملاح زخونة أمه حوي يسوع كريستوس حياو قويتاي عبران 13 يسوع كريستوس تمالي لومي نزل عالم نسئيو عاي تلوطن عاي تغيرن እቲ ኢየሱስ ኣብ ከተማ ኢየሩሳሌም ይሁዳ ሰማርያ ዝገበሮ ለምውን ኣብ ከተማና ክገብር ዝከኣሎ ሕያው ጎይታ እዩ ባሂበልካ ባሂበልኪ ሕያው ጎይታ እዩ ዘለና ብኽብሪ ኣብ ዝፋና ቦታ ኣመጠ ብኽብሪ ተመሊሽ ዝመጽእ ምንም ኣብዛዝም ኣለኹ ኣብ ቀጻላይ ፍርሃተ እግዚአብሔር መበል إسرائيل حمش تخفى كان الرخب دحمكم باي